ክፍጠር ከለኹ ጸጥዑሙ ከስተማቕር፣ ጸጽቡቑ ክርኢ፣ ኣብ ዝኸድክዎ ክዕወት፣ ዘዝበለጸ ናተይ ክኸውን፣ ነዛ ዓለም ከምቲ ዘየለ ክዕንድረላ ኮይነ ተዝውለድሲ ክንደይ ጽቡቕ ምኾነ። መከራ፣ ስቓይ፣ ሽግር፣ ኮታ ኩሉ ኣንጻራዊ ፈተነ ናይዛ ዓለም ካብ ዙርያይ ንሓዋሩ ርሒቖም ተዝነብሩስ ክንደይ ጽቡቕ ምኾነ። ጽቡቕ፣ ጥዑም፣ ንምንታይ ድየን ተፈጢረን? ኣንጻረን ካልእ ስምዒት ስለ ዘሎ ዘይኮነን ዝብል ኣተሓሳስባ ኣብ ሓንጎለይ መጸ። ኡፍ! ሰብ ኮይንካ ምፍጣር ክንደይ፣ እንታይ እሞ ክብል? ሰብ ምዃን ክንደይ ይኸፍእ ኢለ ከይዛዝም፣ እቲ ጽቡቕ ነገር ናይ ሰብ ድማ ይሰስዓኒ። ሓደ ካብኡ ሰብ ብምሉእ ስምዒቱ ኣብ ምቁር ፍቕሪ ክጽመድ ስለ ዝተዓደለ እዩ። ውሽጠይ ውሻጠ ልበይ ኣይረግኣለይን። ምፍቃር ማለት ጥዑም እናስተማቐርካ ውሽጥኻ ግን ዘይምርጋእ እዩ። ንሳ ጽብቕቲ እያ። ጽባቐኣ ንሓደ ምኩሕ ወዲ ኣዳም ዘዕንዝዝ፣ ብመልክዓ ድላያ ክትገብር ትኽእል ጓል ሄዋን እያ። መጀመርያ ኣብ ሳዋ ኣብ መስርዓ ኣብሪኻ ክርእያ እንከለኹ፣ ነታ መራር ጸሓይ ሳዋ ኣብ እዋን ፖልዮን ንጸልኣ ዝነበርና፣ ንዓኣ ነዛ ጽብቕቲ ክርኢ ከለኹ ግን፣ ጸሓይ ሳዋ ንዓይ ነጸብራቓ ከተርእየኒ ምኽኣላ ጥራይ የመስግና ነበርኩ። ቅድሚኡ ይፈልጣ ኣይነበርኩን። ከም ኣጋጣሚ ግን ኣብ መስርዓ ከላ ርእየያ። ጠመተኣ ገለ መልእኽቲ ኣለዎ። ዓይኒ ንዓይኒ ተጋጨና። ፍሽኽ ኢላ ድንን ክትብል ከላ፣ ኣነ ግን ንኣዒንተይ ካብቲ ተባሃጊ ኣካላታ ክኣልዮ ዝኽእል ኣይነበርኩን። ኣብቲ ግዜ እቲ ካልኦት ሰባት እንታይ ይብሉኒ ዘገድሰኒ ኣይነበረን። በቃ ተኻኢለ። ብናይ ሓንሳብ ጠመተ ኣፍቂረያ እየ መስለኒ። ከም ኣባል 26 መጠን ኣብ ሳዋ ክውዛዕ ኢለ እየ መጽየ። ከፍቅር ኢለ ኣይሓሰብኩን። ዋላ እውን ንዓኣ ክረኽባ ኢለ ኣይተበገስኩን። ኣብ ህይወት ግን ሓንቲ ካልኢት ናይ ዘለኣለም ለውጢ እያ ተምጽእ። ንምንታይ ግን ሰባት ነቲ ንሕና ዝመደብናዮ ጥራይ ክሰልጠና ንደሊ? ይገርመኒ እዩ። ኣብ ህይወት፣ ኣብ ዝኾነ ይኹን ቦታ፣ ኣብ ነብስኻ ለውጢ ዘምጽኡ ዕድላት መሊኦም እዮም። ነዚ ዘስተውዕል ልቢ ግን ኣይተዓደልናን። ኣነ ድማ ኣብቲ ንኻልእ ዕላማ ኢለ ዝተበገስኩሉ ቦታ ከፍቅር ምኽኣለይ ጥራይ፣ ኣብቲ ኩሉ ኣነ ዝህልዎ ሕማቕን ጽቡቕን ከጓንፈኒ ምዃኑ ርዱእ ገይረ ኣለኹ። ፍቕረይ ኣብ ውሽጠይ ዓቒረ፣ ነቲ መሪር ቃንዝኡ እናስተማቐርኩ፣ እግሪ ጉዕዞ ከም ሰበይ ቦርሳይ ተሓንጊጠ፣ ኣፍራሳይ ሒዘ ተበገስኩ። ኣእጋረይ ማዕረ ሰበን ክስጉማ ከለዋ፣ ረሃጽ ካብ ግንባረይ ወረር ክብል ከሎ፣ ኩሉ እዚ እቲ ካልእ ሰብ ዝኾነ እዩ ነይሩ። ውሽጠይ ግን ይጎድለኒ ነይሩ። ድምር ናይ ኩሉ ብድሆታተይ ሞራለይ ክፈታተን፣ ሓይለይ ክዳኸም ጀሚሩ። ኣብ ቅድሚት መስርዕ ተገዲማ፣ በቲ ዶሮና ናይ ጉዕዞ ዘይክልክሎ ብሩህ ገጻ ፍሽኽ ክትብለኒ ከላ፣ ውሽጠይ ሓቦን ሞራልን ይመልኦ። ሓድሽ ሓይሊ ከም ዝረኸብኩ ድማ ቦርሳኣ ክስከመላ ወጠጥ ይብል። ከምኡ እናበልና፣ ሃዋሻይት፣ ኣፊምቦል፣ ከርከበት፣ ሓማላይት እናተጓዓዝና ክሳብ ዓቐበት ኩር ሕሩም በጻሕና። እዛ ዓቐበት ግን ቀንዲ ንዓቕልና ዝፈተነት ቦታ እያ ነይራ። ኩሉ ሰብ ማይ ብኩባያ ተሰሪዑ ክዕደል ጀሚሩ። ኣነ ድማ ዋላ እኳ ብጽምኢ ጎረሮይ ቃዕ ቃዕ እብለኒ እንተነበረ፣ ነታ ኣብ ቦርሳይ ኣብ ናይ ኮካ ጎማ ዝነበረት ማይ ክሰትያ ኣይወሰንኩን። እቲ ምኽንያት ኣይተረድኣንን። ጸኒሐ ካብ ቦታኣ ኣውጽኤ ብህርፍርፎት ክሰቲ ገጸይ ናብቶም ማይ ክሰትዩ ተሰሪዖም ዝነበሩ ብጾት ምስ ጠወኽዎ፣ ወያ ፍትውተይ ምስኦም ተሰሪዓ ረኣኽዋ። ነታ ጎማይ ከይሰተኹ ካብ ከንፈረይ መሊሰ ከደንክዋ። ንፍትውተይ ካብ መስርዕ ኣውጽኤ ማየይ ሃብክዋ። ክሳብ ፍርቂ ሰትያ ነቲ ዝተረፈ ስተ በለትኒ። በቃ ሰትየ፣ ንስኺ ጥራይ ጽገቢ በልክዋ። ኣንቆርቂራ ክትጽንቅቐን ኣይተረድኣን። ኣነ ድማ ንሳ ምጽጋባ ጥራይ ዓጊበ፣ በቃ ከምዛ ልክዕ ዝሰተኹ ጸጊበ። ሽዑ ነገር ፍቕሪ ገሪሙኒ። ፍቕሪ ኩሉ እዩ። ፍቕሪ እንተሃልዩካ እቲ ዕረ መዓር እዩ እኳ ደኣ ምቁር መዓር። እዚ ዘረባ እዚ ብዕላል ጥራይ ዝፈልጦ ነይረ። ኣየ ፍቕሪ።